ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራዊ ተቓዳማይ ብሽክለታ ሄኖክ ሙሉብርሃን ዕዉት ሳልሳይ መድረኽ ዙር ሩዋንዳ ብምዃን ብጫ ማልያ ካብ ኢታን ቬርኖን ተረኪቡ። ንሄኖክ ተኸቲሉ ተቓዳማይ ኩዊክ ስቴፕ ዊልያም ካልኣይ ክኸውን እንከሎ፣ ዳዊት የማነን መትከል እዮብን ተኸታቲሎም መበል 12ን 13ን ኮይኖም ውድድሮም ዛዚሞም። ቻምፒዮን ኣፍሪቃ ሄኖክ ሙሉብርሃን ኣብ ቀዳማይ መድረኽ ሳልሳይ፣ ኣብ ካልኣይ መድረኽ ካልኣይ ድሕሪ ምውጽኡ፣ ኣብታ ዝነውሐት ሳልሰይቲ መድረኽ ቀዳማይ ክወጽእ ክኢሉ። ሄኖክ ነዚ 199.5 ኪሎ ሜተር ንምዝዛም 5 ሰዓትን 13 ደቂቕን 37 ካልኢታትን እዩ ወሲዱሉ። ካብ ካልኦት ኤርትራውያን ዳዊትን መትከል እዮብን ተኸታቲሎም መበል 12ን 13ን፣ ዓወት ኣማን መበል 33፣ ዮኤል ሃብተኣብ መበል 49፣ ኣኽሊሉ ኣረፋይነ መበል 52፣ ዳንኤል ተኽለሃይማኖት መበል 63፣ ሃገረ ዓንደማርያም መበል 66፣ ናሆም ዘርኣይ ድማ መበል 73 ብምዃን ውድድሮም ዛዚሞም። ኣብቲ ሎሚ ዝተኻየደ ሳልሳይ መድረኽ ዙር ሩዋንዳ ተቐዳደምቲ ካብ ከተማ ሁየ ተበጊሶም ብጫፍ ኪጋሊ ብምሕላፍ 199.5 ኪሎ ሜተር ሸፊኖም እዮም ኣብ ከተማ ሙሳንዛ ውድድሮም ዛዚሞም። እዛ መድረኽ እዚኣ እታ ዝነውሐት መድረኽ ናይ ዙር ሩዋንዳ ናይ ሎሚ ዓመት እያ። ቀዳማይ ፍርቂ ርሕቐት ናይዛ መድረኽ ሓውሲ እናበረኸ ዝኸይድ ዓቐበት ኮይኑ፣ ኣብ ካልኣይ ፍርቂ ግን ቀዳማይ ደረጃ ዝስራዕ ንኣንበሳ ዓቐብ ነጥቢ ዘውህብ ኣርባዕተ ተረርቲ ዓቐበት ዝነበረኣ መድረኽ እያ። ተቐዳደምቲ ኣብ ከተማ ሙሳንዛ መዛዘሚ ሕንጻጽ ቅድሚ ምርጋጾም 2.8 ኪሎ ሜተር ዝነውሓቱ ተሪር ዓቐብ እዮም ወጺኦም። ጸወታ 1 ኪሎ ሜተር ምስ ተላዕሎ ትማሊ ንዝበዝሐ መንገዲ በይኑ ሃዲሙ ዝወዓለ ተጻዋታይ EF ኤዱኬሽን ፕሪንትዘን ፋውቸ ካብ ቦልተን ኢኩዊስን ከምኡ ድማ ንሰጊማና ካብ ሃገራዊት ጋንታ ሩዋንዳ ካብ ዓባይ ጉጅለ ብምውጻእ ምስ ዓባይ ጉጅለ ዝነበሮም ፍልልይ ከግፍሕዎ ተራእዮም። ዓባይ ጉጅለ ነቶም ዝሃደሙ ናይ ምርካብ ፈተነ ስለ ዘየካየደት ድማ ጸወታ 16 ኪሎ ሜተር ምስ ተላዕሎ ኣብ መንጎ ቀዳመይትን እታ ዓባይ ጉጅለን ዝነበረ ናይ ግዜ ፍልልይ ኣብ ሓጺር ርሕቀት ናብ 7 ደቂቕ ዓሪጉ። ቀዳመይቲ ጉጅለ ትሕምበብ፣ ዓባይ ጉጅለ ትኽስ ክትብል ኣብ መበል 30 ኪሎ ሜተር እቲ ፍልልይ ናብ ልዕሊ 10 ደቂቕ ክብ ኢሉ። ጸወታ 70 ኪሎ ሜተር ምስ ተላዕሎ ሰለስተ ተቐዳደምቲ ዝሓቖፈት ቀዳመይቲ ጉጅለ ፍልልያ ናብ 11 ደቂቕን 20 ካልኢትን ኣብጺሓቶ። እቲ ትማሊ ኣብ ካልኣይ መድረኽ ንበይኑ ኣስታት 100 ኪሎ ሜተር ኣብ ቅድሚት ኮይኑ ዝዘወረ ተቐዳዳማይ EF ኤዱኬሽን ፕሪንትዘን ሎሚ እውን ንዝበዝሐ ጸወታ ናይታ ቀዳመይቲ ጉጅለ ባዕሉ እዩ ዝቕልሶ ነይሩ። ነታ ኣብ መበል 71 ኪሎ ሜተር ዝነበረት ነጥቢ ሕንጻጽ ናይ ቮላታ ድማ ፋውቸ፣ ፕሪንትዘንን ሰጊማናን ተኸታቲሎም ተዓዊቶምላ። ኣብ መበል 90 ኪሎ ሜተር 1 ኪሎ ሜተር ንውሓት ዘለዎ ዓቐበት ኣብ ዝጀመርሉ፣ ፋውቸስን ፕሪንትዘንን ንስካቶ ነቲ መሬት ዓዱ ዝማምኦ ዝመስል ንሰጊማና ክጻወሩ ኣይከኣሉን ዘልሓጥ ኢሎም። እንተኾነ ንበይኑ ነቲ ዝተረፈ ልዕሊ 100 ኪሎ ሜተር ክውድኦ ከም ዘይክእል ዝተረድአ ንሰጊማና ነቲ ፍልልይ ብዙሕ ከግፍሖ ኣይተራእየን። ዓባይ ጉጅለ ምህዳም እዞም ሰለስተ ተቐዳደምቲ ቅጭጭ ከይበላ ርሕቀታ ሓልያ ትጓዓዝ ነይራ። ምኽንያቱ ጸወታ ገና ፍርቂ ጥራይ እዩ ተላዒልዎ። ኣብ መበል 115 ኪሎ ሜተር ወናኒ ብጫ ማልያ ንቀዳማይን ንኻልኣይን መድረኽ ዝተዓወተሉ ኢታን ቬርኖን ኣብ ዓቐበት ካብ ዓባይ ጉጅለ ክተርፍ ዝረኣያ ጋንታታት ኣብ ቅድሚት ተገዲመን ንዕኡ ንምትራፍ እናተበራረያ ክሰርሓ ጀሚረን። ሎሚ ብጫ ማልያ ክረክባ ምዃኑ ድማ ዳርጋ ከም ርዱእ ተወሲዱ። ኣብ ቅድሚት ንሰጊማና ፍጥነቱ ስለ ዘዝሓለ ብድሕሪኡ ዝጸንሑ ፋውቸን ፕሪንትዘንን ኣርኪቦሞ ብሓባር ሓንቲ ጉጅለ ኮይኖም። ተቐዳደምቲ ናብታ ናይዚ ውድድር ዝበረኸት 2138 ሜትሮ ብራኸ ዘለዋ ቦታ ምስ በጽሑ ማይ ስለ ዝጀመረ ከይወድቁ ብምጥንቃቕ ፍጥነቶም እናተቖጻጸሩ ክዝውሩ ጀመሩ። ከም ውጽኢቱ ኣብ መበል 129 ኪሎ ሜተር ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ፍልልይ ትሕቲ 10 ደቂቕ ወሪዱ። ኣብ መንጎ ካብ ዓባይ ጉጅለ ካብ ኣባላት ሃገራውያን ጋንታታት ኤርትራ፣ ሞሮኮን ሩዋንዳን ዝርከብዎም ተቐዳደምቲ ምውዳቕ ስለ ዘጋጠሞም ከም ውጽኢቱ ተቐዳዳማይ ሞሮኮ ኢማ ሳካሃን ተቐዳዳማይ ጋንታ ታርቱ ሲም ኪስኖከን ጸወታ ከቋርጹ ተገዲዶም። ዓባይ ጉጅለ ናብ ብዙሓት ንኡሳት ጉጅለታት ተመቓቒላ ናብታ 4.9 ሚእታዊት ትሪ ዝነበራ 5 ኪሎ ሜተር ዝነውሓት ዓቐበት ከተቋምት ጀሚራ። ጸወታ ክዛዘም 35 ኪሎ ሜተር ምስ ተረፎ ኣብ መንጎ መራሒት ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ ኣስታት 4 ደቂቕ ወሪዱ። ህድእ ኢሉ ዝነበረ ማይ ዳግማይ ስለ ዝጀመረ ኣብ ዓባይ ጉጅለ ምውዳቕ ናይ ተጻወትቲ እኳ እንተጋጠመ ተሲኦም ጸወታኦም ቀጺሎም። 20 ዝኾኑ ተቐዳደምቲ ዝሓዘት ዓባይ ጉጅለ እናተበራረየት ጽቡቕ ክትስሕብ ስለ ዝጀመረት ምስ መራሒ ዝነበራ ናይ ግዜ ፍልልይ ብቕልጡፍ ከተጽብቦ ተራእያ። ኣብ መበል 171 ኪሎ ሜተር ድማ እቲ ፍልልይ ናብ 1 ደቂቕን 40 ካልኢትን ወሪዱ። ምውሓጥ ናይታ ትምራሕ ዝነበረት ጉጅለ ከም ዘይተርፍ ድማ ርዱእ ኮነ። ጸወታ ክዛዘም 10 ኪሎ ሜተር ኣብ ዝተረፈሉ ሄኖክ ሙሉብርሃን ዝርከቦም ሓሙሽተ ተቐዳደምቲ ነታ ዓባይ ጉጅለ ብተሪር ስካቶ ክስሕብዋ ጀሚሮም። ካልኦት ተቐዳደምቲ እውን ብተደጋጋሚ ናይ ምህዳም ፈተነ የካይዱ ነይሮም። ጸወታ ንክዛዘም ትሕቲ 7 ኪሎ ሜተር ምስ ተረፎ ካብ ዓባይ ጉጅለ ገለ ተቐዳደምቲ ስለ ዝሃደሙ፣ እቶም ንብጫ ማልያ ዝወዳደሩ ተቐዳደምቲ ብዘለዉ ደጋንትኦም ነታ ሓገዙ ንምርካቦም ኣብ ዓቢ ቅልስ ኣተዉ። ጸወታ 1 ኪሎ ሜተር ኣብ ዝተረፈሉ ተቐዳዳማይ ቶታል ኤነርጂ ላፖርተ ካብ መራሒት ጉጅለ በይኑ ሃዲሙ ብምውጻእ ክፍንጥስ ኣብ ዝፈተነሉ ሄኖክ ሙሉብርሃን ዝርከቦም ሰለስተ ተቐዳደምቲ ንምርካቡ ሓያል ቅልስ ኣካየዱ። ሄኖክ ሙሉብርሃን ድማ ንኹሎም ብምርታዕ ዕዉት እዚ መድረኽ ኮይኑ። በዚ መሰረት ቻምፒዮን ኣፍሪቃ ኣባል ክለብ ግሪን ፕሮጀክት ባርዲያኒ ሄኖክ ሙሉብርሃን ብ11 ሰዓትን 20 ደቂቕን 59 ካልኢታትን ብዝኾነ ግዜ መሪሕነት ዙር ሩዋንዳ ካብ እንግሊዛዊ ኢታን ቬርኖን ተረኪቡ ኣሎ። ብዘይካዚ ሄኖክ ሙሉብርሃን ንብሉጽ ተቐዳዳማይ ኣፍሪቃ እትወሃብ ማልያ እውን ገና ኣብ ዝባኑ ዓቂቡ ኣሎ። ቤልጂማዊ ጁኒየር ዊልያም ብተመሳሳሊ ግዜ ድሒሩ ካልኣይ፣ ዩክሬናዊ ኣናቶሊ ቡድያክ ድማ ብክልተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣባል ጀርመናዊት ክለብ ባይክ ኤድ ዳዊት የማነ ብ11 ካልኢታት ድሒሩ ሻዱሻይ፣ ኣባል ትሬንጋኖ ፖሊጎን መትከል እዮብ ብተመሳሳሊ ግዜ ድሒሩ ሻውዓይ ተርታ ሒዞም ኣለዉ። ተቐዳደምቲ ጽባሕ ካብ ከተማ ሙሳንዛ ተበጊሶም 138.3 ኪሎ ሜተር ብምዝዋር ኣብ ምዕራብ ሩዋንዳ ኣብ ገምገም ቀላይ ኪቩ ኣብ እትርከብ ከተማ ካሮንጊ ውድድሮም ክዛዘሙ እዮም። ንዕዉታት ዙር ሩዋንዳ ዝወሃብ ሽልማት። ተቐዳደምቲ ብሽክለታ ዝወሃቦም ገንዘባዊ ሽልማት ይኹን ወርሓዊ ደሞዝ ምስ ካልእ ዓይነታት ስፖርት ክነጻጸር እንከሎ ኣዝዩ ዝተሓተ ምዃኑ ብዙሓት ዝሰማምዕሉ ሓቂ እዩ። እቲ ምኽንያት ድማ ዋሕዲ ምዋላን እቲ ውድድር ልክዕ ከም ኩዕሶ እግርን ካልእን ከፊልካ ዘይረአ ምዃኑን ከም ምኽንያት ይቐርብ። ፌደሬሽን ቅድድም ብሽክለታ ሩዋንዳ ሎሚ ዓመት ንዕዉታት ተቐዳደምቲ ዝኸውን 45,500 ዩሮ ሰልዲ ሰሊዑ ኣሎ። እዚ ምስ 21 መድረኻት ዘለዎን ልዕሊ 2 ሚልዮን ዩሮን ዝስልዕን ቱር ዲ ፍራንስ ክወዳደር እንከሎ ኣዝዩ ውሑድ እዩ። በዚ መሰረት ኣብ ዙር ሩዋንዳ ኣብ ብጫ ማልያ ቀዳማይ ኮይኑ ውድድሩ ዝፍጽም 3,600 ዩሮ፣ ንኻልኣይ 2,100 ዩሮ፣ ንሳልሳይ 1,500 ዩሮ፣ ንራብዓይ 1,200 ዩሮ። እቲ መጠን ከከም ደረጃኦም እናጎደለ ካብ 18 ክሳብ መበል 20 ንዝወጹ ድማ ነፍሲ ወከፎም 50 ዩሮ ክሽለሙ እዮም። ኣብ መወዳእታ እዚ ውድድር ቀዳመይቲ ኮይና ውድድራ ንዝፈጸመት ጋንታ 1,000 ዩሮ፣ ንኻልኣይቲ 550 ዩሮ፣ ንሳልሰይቲ 300 ዩሮ፣ ራብዐይቲ 150 ዩሮ፣ ሓሙሸይቲ ድማ 100 ዩሮ ክሽለማ እየን። ኣብ ንጉስ ዓቐብ ኣብ ቅጽበታዊ ውድድር ዝወሃብ ነጥቢ ዝበለጸ መንእሰይ፣ ዝበለጸ ኣፍሪቃዊ ተቐዳዳማይ፣ ዝበለጸ ሩዋንዳዊ ተቐዳዳማይ፣ ኣብ ጸወታ ብርቱዕ ናይ ጸወታ ምትህልላኽ ዘርኣየ ተቐዳዳማይ ድማ ካብ ቀዳማይ ክሳብ ሳልሳይ ብቕደም ተኸተል ነፍሲ ወከፎም 350 ዩሮ፣ 150 ዩሮ ከምኡውን 100 ዩሮ ክሽለሙ እዮም። ኣብ ምሉእ ሸሞንቲኡ መድረኻት ንበይኑ ሃዲሙ ነዊሕ ዝዘወረ ሓደ ተጻዋታይ ድማ 100 ዩሮ ክሽለም እዩ። ካልኣይ መድረኽ ዙር ሕቡራት ኢማራት ዓረብ ሰሉስ 21 ለካቲት ብናይ ጋንታ ናይ ግዜ ውድድር ቀጺሉ ውዒሉ። ኣብዛ መድረኽ ጋንታታት 17.3 ኪሎ ሜተር ዝርሕቀት ውድድር እየን ኣካይደን። ኣብ መወዳእታ ቤልጂማዊት ጋንታ ሶዳል ኩዊክ ስቴፕ ንውድድራ ብ18 ደቂቕን 17 ካልኢትን ብምዝዛም ዕውትቲ ናይ ጋንታ ናይ ግዜ ውድድር ኮይና። ኣሜሪካዊት ጋንታ EF ኤዱኬሽን ብሓንቲ ካልኢት ድሒራ ካልኣይቲ፣ ብሪጣንያዊት ጋንታ ኢኒዮስ ድማ ብሰለስተ ካልኢታት ድሒራ ሳልሳይ ተርታ ሒዛ ውድድራ ዛዚማ። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ዝወዳደረላ ኣሜሪካዊት ጋንታ ትሬክ ሴጋፍሬዶ ድማ ካብ ዕውትቲ ብ19 ካልኢታት ድሒራ 10ይ ተርታ ሒዛ ውድድራ ዛዚማ። ኣውስትራልያዊ ሉክ ፕላፕ ብ3 ሰዓትን 35 ደቂቕን 50 ካልኢትን መሪሕነት ዙር ሕቡራት ኢማራት ዓረብ ተረኪቡ ኣሎ። ቤልጂማዊ ሬምኮ ኤቨኖፐል ብተመሳሳሊ ግዜ ብመዓልቲ ተበሊጹ ካልኣይ፣ ጀርመናዊ ኒኪያስ ኣረንት ድማ ብሰለስተ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኦሎምፒካዊ ኣማኑኤል ገብረእግዚኣብሄር ካብ መራሒ ብ1 ደቂቕን 12 ካልኢትን ድሒሩ 59 ደረጃ ኣመሓይሹ መበል 44 ተርታ ሒዙ ኣሎ። ብነጥቢ ቤልጂማዊ ቲም ሜሪለር ብ20 ነጥቢ ቀዳማይ ኮይኑ ይመርሕ ኣሎ። ኣውስትራልያዊ ሉክ ፕላፕ ብ17 ነጥቢ ካልኣይ፣ ጀርመናዊ ኒኪያስ ኣረንት ድማ ብ16 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ሉክ ፕላፕ ብሉጽ መንእሰይ ዙር ሕቡራት ኢማራት ዓረብ ኮይኑ ይመርሕ ኣሎ። ቤልጂማዊ ሬምኮ ኤቨኖፐልን ሆላንዳዊ ኦላቭ ኮይጅን ካልኣይን ሳልሳይን ኮይኖም ይስዕብዎም። ሳልሳይ መድረኽ ዙር ሕቡራት ኢማራት ዓረብ ረቡዕ 22 ለካቲት ተቐዳደምቲ ብዘካይድዎ ናይ 185 ኪሎ ሜተር ዝርሕቀት ውድድር ቀጺሉ ክውዕል እዩ። ጽቡቕ ዕድል ንኣማኑኤል ገብረእግዚኣብሄር ፓንታኒ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።